ግዙፍ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 23 ነሓሰ ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ እየ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ፍልም። ምምሕዳር ዞባ ማእከል ብዝተፈላለየ ዓውድታት ዘሰልጠኖም 340 ኣባላቱ ኣመሪቑ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣብ ውሸባ ብቕልን እንስሳን ዘተኮረ ኣስተምህሮ ወዲቡ። ኣብ ዞባ ዓንሰባ ገስጋስ ክረምታዊ ትምህርቲ መዘና ንምድንፋዕ ዘተ ተኻይዱ። ጃፓንን ደቡብ ኮርያን ጸጥታውን ቁጠባውን ዝምድነአን ከደንፍዓ ተሰማሚዐን። ቻይና ልዕሊ 165 ቢልዮን ሜትሮ ኩቦ ዝግመት ዕቑር ጸጋታት ባህርያዊ ጋዝ ከም ዝረኸበት ኣፍሊጣ። ሰራዊት ኒጀር ብዘካየዶ ናይ ኣየር ስርሒት ላዕለዎት ኣዛዚ ሽበራዊ ጉጅለ ቦኮ ሓራም ከም ዝቐተለ ኣፍሊጡ። ዝርዝር ዜና። ምምሕዳር ዞባ ማእከል ጽፉፍን ስሉጥን ኣገልግሎት ንምርግጋጽ ኣብ ዓቕሚ ሰቡ ብዝገብሮ ዘሎ ወፍሪ ናይ ሰለስተ ኣዋርሕ ስልጠና ዝቐሰሙ ልዕሊ 300 ኣባላቱ ሎሚ ተመሪቖም። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ያሲን ሳልሕ ከቕርቦ እዩ። ምምሕዳር ዞባ ማእከል ካብ ወርሒ ሰነ ጀሚሩ ብዝተፈላለየ ዓውድታት ከሰልጥኖም ዝጸንሐ 124 ደቂ ኣንስትዮ ዝርከብኦም 340 ኣባላቱ ብ23 ነሓሰ ኣመሪቑ። እቲ ስልጠና ዓውድታት ምሕደራን መሪሕነትን ኣወሃህባ ኣገልግሎትን፣ ክንክን ኣትክልትን ዕምባባታትን፣ ምድላው ባህርያዊ ድኹዕን ከምኡውን ምድላው መጽናዕታዊ ጽሑፍ ዘጠቓለለ ምንባሩ ሓላፊ ኣሃዱ ምምዕባል ዓቕሚ ሰብ መንእሰይ በረኸት ታደሰ ገሊጹ። እቲ ዕላማ ድማ ዓቕምን ፍልጠትን ሰራሕተኛታት ክብ ኣቢልካ ብቑዕ፣ ጽፉፍን ስሉጥን ኣገልግሎት ንምርግጋጽ ከም ዝኾነ ኣብሪሁ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ብወገኑ፣ እቲ ስልጠና ብውሽጣዊ ዓቕሚ ዞባን ካብ ኣሜሪካ ዝመጸ ዶክተር ሃይለ ንጉሰን ከም እተዋህበ ብምጥቃስ፣ ዝተቐስመ ፍልጠት ምስ ስራሕ ተኣሳሲሩ ኣብ ባይታ እንተዘይወሪዱ፣ ከም ተራ እዋናዊ ሓበሬታ በኒኑ ክተርፍ ስለ ዝኽእል፣ ሰልጠንትን ዝምልከቶም ኣካላትን ነዚ ተገንዚቦም ብግቡእ ክሰርሕሉ ኣተሓሳሲቡ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ፣ ንኣገዳስነት ናይቲ ስልጠና ብምጥቃስ፣ ተመሳሳሊ ስልጠናታት ብቐጻሊ ዝወሃበሉ ኩነታት ክፍጠር፣ ሰልጠንቲ ድማ ብግብራዊ ስራሕ ከዕብይዎ ብምልባው፣ ነቲ ስልጠና ንዝወደቡን ዝሃቡን ኣካላት ኣመስጊኑ። ኣብ መወዳእታ ንሰልጠንትን ኣሰልጠንትን ወረቐት ምስክር ክዕደል ከሎ፣ ካብ ኣሜሪካ ንዝመጸ ግዱስ ዜጋ ዶክተር ሃይለ ንጉሰ ድማ ብስም ምምሕዳር ዞባ ህያብ ተበርኪትሉ። ኣብ ኣገዳስነት ውሸባ በቕልን እንስሳን ዘተኮረ ኣስተምህሮ ብጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ዝሓለፈ ሓሙስ ኣብ ተሰነይ ተዋሂቡ። ወኪል ኤሪና ኣዱንያ ገብረ ማርያም ዘዳለዎ ጸብጻብ ኣሎ፣ ፍርቱና ዓንዶም ከተቕርበልና እያ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ፣ ኣብ ውሸባ ብቑልን እንስሳን ውጽኢቱን ዘተኮረ ኣስተምህሮ ብ21 ነሓሰ ኣብ ተሰነይ ንናይ ስራሕ መሻርኽቱን ሓረስቶትን ሂቡ። እቲ ኣስተምህሮ፣ ኣፍልጦኦም ኣብ ኣገዳስነት ውሸባ ብቑልን እንስሳን ክብ ብምባል፣ ብዘይሕጋዊ መገዲ ብኣፍ ደገታት ኦም ሓጀር፣ ኣርባዕተ ዓሸር፣ ኣዲባራን ግርማይካን ዝኣቱ ውጽኢት ብቑልን እንስሳን፣ ከምኡውን ስግረዶባዊ ሕማማት እንስሳን ኣትክልትን ንምቁጽጻር ኣበርቲዖም ንኽሰርሑ ዝዓለመ ምዃኑ፣ ክኢላ ቁጽጽር ሃብቲ እንስሳ ኣቶ መኣዘ ንጉሰ ገሊጹ። ዘይሕጋዊ ምእታው ፍርያት ብቑልን እንስሳን ውጽኢቱን ኣብ ጥዕና ሕብረተሰብን ኣከባብን ዘውርዶ ጥዕናዊ ጸገማትን ብከላን ከቢድ ብምዃኑ፣ መሻርኽቲ ኣካላትን ሓረስቶትን ነዚ ተገንዚቦም ዕቱብ ጥንቃቐን ቁጽጽርን ክገብሩ ብተወሳኺ ኣተሓሳሲቡ። ክኢላ ቁጽጽር ልምዓት ብቑሊ ኣቶ ሓድሽ ገብረመስቀል ብግዲኡ፣ ሕማማት እንስሳን ሳዕቤናቱን ንምግታእ ክውሰድ ካብ ዘለዎ ስጉምትታት ሓደ ውሸባ ምዃኑ ብምጥቃስ፣ ጥዕና ጥሪት ንምውሓስ ዝካየድ ጻዕሪ እቲ ዝድለ ውጽኢት ክርከቦ ምእንቲ፣ ወነንቲ ጥሪት ብበዓል ሞያ ዘይተኣዘዘ፣ ምንጩን ብቕዓቱን ዘይተረጋገጸ መድሃኒት ካብ ምጥቃም ክቑጠቡ፣ ነጋዶ ድማ ካብ ከምዚ ዓይነት ተግባራት ክሕየቡ ጸዊዑ። ተሳተፍቲ ብግዲኦም፣ ኣብ ግራውቲ ጸረ ጻህያይ መድሃኒት ምጥቃም እናገደደ ይመጽእ ከም ዘሎ ቆላሕታ ክግበረሉ፣ ከምኡ እውን ኣብ ምውጋድ ግዜኡ ዝሓለፈ መድሃኒታት ዝረአ ምድንጓያት ክውገድ ዝብል ርእይቶታት ኣቕሪቦም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ኣብ ዝሃቦ መዛዘሚ ቃል፣ ኩሎም ናይ ስራሕ መሻርኽቲ ኣካላት መንግስቲ፣ ሳዕቤናት ብዘይሕጋዊ መገዲ ዝኣቱ ብቑልን እንስሳን ውጽኢቱን ብግቡእ ተገንዚቦም፣ ንምቁጽጻሩ ኣብ ዝካየድ ጻዕሪ ተርኦም ከዕዝዙ ኣዘኻኺሩ። ኣብ ዞባ ዓንሰባ ብነጻ ንዝረኸብናዮ ብነጻ ንሃብ ብዝብል ቴማ ዝሰላሰል ዘሎ ክረምታዊ ትምህርቲ መዘና ንምድንፍዑ ዝዓለመ ዘተ ብ20 ነሓሰ ኣብ ከረን ተኻይዱ። ኣብቲ ሓለፍቲ ጨናፍር ትምህርትን ሃማማትአ ከምኡውን ኣብ ምምህርና ተዋፊሮም ዝርከቡ ተምሃሮ ዝተሳተፍዎ ዘተ፣ እቲ መደብ ተምሃሮ ተመክሮ ንኽቐስሙ፣ ገዛእ ነብሶምን ክእለቶምን ከለልዩ፣ ከምኡውን ርእሰ ተኣማንነት ንኸጥርዩ ዓቢ ሓገዝ ከም ዘለዎ ተገሊጹ። ብቕዓት ተምሃሮ ንምፍታሽ ብዝተኻየደ ጻዕሪ ድማ፣ ተምሃሮ ድኻም እምበር ሕማቕ ከም ዘይብሎም ንምግንዛብ ከም እተኻእለ ተገንዚቡ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ንኤሪና ኣብ ዝሃቦ ሓበሬታ፣ ትምህርቲ መዘና ኣብ ሃገርና ነዊሕ ታሪኽ ከም ዘለዎ ጠቒሱ፣ እቲ ርክብ ነቲ ብኣብነታውያንን ወለንታውያንን ተምሃሮ ዝወሃብ ኣገልግሎት ንምሕያል ኣብ ዝሕግዝ መዳያት ደራኺ ሓሳባት ከም እተረኽቦ ኣረዲኡ። ሓላፊ ጨንፈር ሃማማትአ ኣቶ ኣዛዚ በረኸተኣብ ብወገኑ፣ ዘሎ ድኻማት ኣለሊኻ ንምፍዋስ ዝካየድ ክረምታዊ ትምህርቲ መዘና ብደረጃ ዞባ ዝሓለፈ ዓመት ብኸፊል ከም እተጀመረ ብምሕባር፣ ብልጫታት ዓቂብካ ሃጓፋት ንምፍዋስ ሎም ዓመት ብዝሰፍሐ ኣገባብ ይሰላሰል ከም ዘሎ ገሊጹ። ክረምታዊ ትምህርቲ መዘና ብምውህሃድ ሚኒስትሪ ትምህርትን ሃማማትአን ዝሰላሰል ዘሎ መደብ ኮይኑ፣ ብኣዛናዪ መንገዲ ውጽኢታዊ ለውጢ ንምምጻእ ዝካየድ ዘሎ ኣካል መስርሕ ምምሃርን ምስትምሃርን እዩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ጃፓንን ደቡብ ኮርያን ጸጥታውን ቁጠባውን ዝምድነአን ከደንፍዓ ተሰማሚዐን። እዚ ዝተገልጸ ፕሬዚደንት ደቡብ ኮርያ ሊ ጂያሚንግ ሎሚ 23 ነሓሰ ኣብ ከተማ ቶክዮ ምስ ቀዳማይ ሚኒስተር ጃፓን ሺጎሪ ኢሾባ ኣብ ዘካየዶ ዘተ እዩ። ክልቲኦም መራሕቲ ናይ ላዕለዋይ ደረጃ ዲፕሎማስያዊ ምምኽኻር ንምቕጻል፣ ከምኡውን ኣብ ምክልኻል፣ ጸጥታ፣ ቁጠባ፣ ሰብ ሰርሖ ብልሕን ካልእ መዳያትን ዝካየድ ምትሕብባር ንምሕያል ኣብ ምርድዳእ በጺሖም። ብዘይካዚ፣ ሰሜን ኮርያ ብእተካይዶ ዘላ ተኸታታሊ ፈተነታት ሚሳይል ክመጽእ ዝኽእል ስግኣት ንምምካት ሓባራዊ ጻዕሪ ከም ዘሐይሉ ኣፍሊጦም። ቀዳማይ ሚኒስተር ጃፓን ኣብ ዝሃቦ መግለጺ፣ ኣብ መንጎ ሃገሩን ደቡብ ኮርያን ዝህሉ ርጉእን እወንታውን ዝምድና ካብ ክልቲኤን ሃገራት ሓሊፉ ንመላእ እቲ ዞባ ዘርብሕ ከም ዝኾነ ገሊጹ። ብዘይካዚ፣ ኣብ መንጎ ጃፓን፣ ደቡብ ኮርያን ኣሜሪካን ዘሎ ስሉሳዊ ምትሕብባር ምሕያል ኣገዳሲ ኢሉ ዝኣምን ቀዳማይ ሚኒስተር ጃፓን ብተወሳኺ ሓቢሩ። ፕሬዚደንት ደቡብ ኮርያ ብወገኑ፣ ኣብዚ ህሉው ጂኦፖለቲካዊ ኩነታት ክልተኣዊ ዝምድና ምድልዳል ኣገዳስነቱ ልዑል ከም ዝኾነ ኣስሚሩሉ። ክልቲኤን ሃገራት እናዓበየ ዝኸይድ ዘሎ ዝበልኦ ጽልዋ ቻይና ንምምካት ምስ ኣሜሪካ ምትሕብባረን ከዕብያ ምጽንሐን ዝፍለጥ እዩ። ኣሜሪካ ኣብ ደቡብ ኮርያን ጃፓንን ኣስታት 80,000 ሰራዊት፣ ዓሰርተታት መራኽብ ውግእን ኣማኢት ነፈርትን ኣዋፊራ ከም ዘላ ጸብጻባት ይሕብሩ። ቻይና ልዕሊ 165 ቢልዮን ሜትሮ ኩቦ ዝግመት ዕቑር ጸጋታት ባህርያዊ ጋዝ ከም ዝረኸበት መንግስታዊ ኩባንያ ነዳዲ እታ ሃገር ብ22 ነሓሰ ኣፍሊጡ። እዚ ሓድሽ ርኽበት ኣብ ማእከላይ ክፋል ቻይና ንኣውራጃ ሁበይ ምስ ከተማ ቾንግሊንግ ኣብ ዝርከብ ከባቢታት ካብ 3300 ክሳብ 5500 ሜትሮ መዓሙቕ ብዝተኻየደ ዳህሳስ ከም ዝተረኽበ እዩ ዝግለጽ ዘሎ። ብሰንኪ ዝተሓላለኸ ስነ ምድራዊ ኣቃውማ ናይቲ ቦታ፣ መስርሕ ድህሰሳ ኣጸጋሚ ከም ዝነበረ ኣካየድቲ ሃገራዊ ኩባንያ ነዳዲ ቻይና ሓቢሮም። እዚ ርኽበት እዚ ኣብ ስትራቴጂ ልምዓት ጸዓት ሃገሩ ዓቢ ስጉምቲ ንቕድሚት ምዃኑ ሚኒስትሪ ጸዓት ቻይና ኣፍሊጡ ኣሎ። ካብዚ ጸጋታት እዚ ብማእከላይ ገምጋም ዕለታዊ ልዕሊ 323,000 ሜትሮ ኩቦ ባህርያዊ ጋዝ ክዕደን ተኽእሎ ከም ዘሎ ተኣሚቱ ኣሎ። እዚ ምዕባለታት እዚ ቻይና ኣብ ዳህሳስ ባህርያዊ ጸጋታት ኣጥርያቶ ንዘላ ዓቕሚ ዘጉልሕ ምዃኑ ክኢላታት ናይቲ ዓውዲ ይገልጹ። ሰራዊት ኒጀር ብዘካየዶ ናይ ኣየር ስርሒት ላዕለዋይ ኣዛዚ ሽበራዊ ጉጅለ ቦኮ ሓራም ከም ዝተቐትለ ብ22 ነሓሰ ኣብ ዘውጽኦ መግለጺ ኣፍሊጡ። እዚ ኢብራሂም መሃማዱ ዝተባህለ መበቆሉ ናይጀርያዊ ዝኾነ ሽበራዊ ቅድሚ 13 ዓመታት ናብ ቦኮ ሓራም ዝተጸንበረ ኮይኑ፣ ካብ ግንቦት 2021 ጀሚሩ መሪሕነት ናይቲ ጉጅለ ሒዙ ዝጸንሐ ከም ዝኾነ እዩ ዝግለጽ ዘሎ። በቲ ንካሜሩን፣ ናይጀርያን ጫድን ኣብ ዘዳውብ ከባቢታት ቀላይ ጫድ ዝተኻየደ ስርሒት፣ ሓያሎ ኣባላት ሽበራዊ ጉጅለ ከም እተቐትሉ፣ ከም ዝቖሰሉን ንዋታዊ ዕንወት ከም ዝወረደን ሰራዊት ኒጀር ብተወሳኺ ገሊጹ። ይኹን እምበር፣ ሽበራዊ ጉጅለ ቦኮ ሓራም ነቲ ጉዳይ ብዝምልከት ዛጊት ዝሃቦ መግለጺ የለን። ቦኮ ሓራም ካብ 2009 ኣብ ናይጀርያን ጎረባብቲ ሃገራትን ብዘካየዶ መጥቃዕትታት ልዕሊ 36,000 ሰባት ክቕተሉ እንከለዉ፣ ልዕሊ 3 ሚልዮን ካብ ኣባይቶም ከም እተመዛበሉ ጸብጻብ ውድብ ሕቡራት ሃገራት የረድኡ። ምስ ቀላይ ጫድ ዝዳወባ ሃገራትን በኒንን ነቲ ሽበራዊ ሓይሊ ንምድምሳስ ልፍንታዊ ወተሃደራዊ ሓይሊ ብምቋም ወተሃደራዊ ወፍሪ ካብ ዘበግሳ ሓጺር ግዜ እኳ እንተዘየቑጸራ፣ ዛጊት ግን ዝጥቀስ ዓወት ከም ዘይተጎናጸፋ እዩ ዝሕበር። ሃንጋርን ስሎቫክያን ብ22 ነሓሰ ኣብ ምዕራባዊ ሩስያ ኣብ ልዕሊ ዝርከብ ኣገዳሲ መስመር ሻምብቆ ነዳዲ ድሩዝባ ብዩክሬን ዝተፈጸመ መጥቃዕቲ ብዝምልከት ኮሚሽን ኤውሮጳዊ ሕብረት ቅልጡፍ ስጉምቲ ክወስድ ጸዊዐን። ሚኒስተር ጉዳያት ወጻእን ንግድን ሃንጋሪ ፒተር ሲጂጃርቶን ሚኒስተር ጉዳያት ወጻኢ ስሎቫክያ ጁራጅ ብላናርን ነቲ ጉዳይ ብዝምልከት ናብ ላዕለዎት ሰበ ስልጣን ኤውሮጳዊ ሕብረት ሓበራዊ ደብዳበ ከም ዝለኣኹ እዩ ዝግለጽ ዘሎ። ክልቲኦም ሚኒስትራት ኣብቲ ደብዳቤ፣ እቲ መጥቃዕቲ ንውሕስነት ቀረብ ጸዓት ሃገሮም ኣብ ሓደጋ ዘውድቕ ምዃኑ ብምግላጽ ብትሪ ኮኒኖሞ። እዚ መጥቃዕቲ ኣብ ልዕሊ እቲ ኣገዳሲ መስመር ሻምብቆ ዝፍጸም ዘሎ ሳልሳይ መጥቃዕቲ ከም ዝኾነን ብሰንኩ ቀረብ ነዳዲ ሃንጋሪን ስሎቫክያን ንሓሙሽተ መዓልታት ከም እተቋረጸን እቶም ሚኒስትራት ብተወሳኺ ኣፍሊጦም። ዩክሬን ኣብ ልዕሊ እቲ ካብ ሩስያ ብቤላሩስን ዩክሬንን ኣቢሉ ናብ ፖላንድ፣ ጀርመን፣ ሃንጋሪ፣ ስሎቫክያን ቸክ ሪፓብሊክን ንልዕሊ 4,000 ኪሎ ሜተር ዝዘርጋሕ መስመር ሻምብቆ ነዳዲ ብ13ን 18 ነሓሰን እውን ተመሳሳሊ መጥቃዕቲ ከም ዝፈጸመት እዮም ጸብጻባት ዝሕብሩ። ሃንጋርን ስሎቫክያን በቲ መስመር ካብ ሩስያ ብቐጥታ ነዳዲ ዝቕበላ ኣባል ሃገራት ኤውሮጳዊ ሕብረት እየን። ኢራንን ሰለስተ ሃገራት ኤውሮጳ ማለት ፈረንሳ፣ ጀርመንን ብሪጣንያን ንኒክሌሳዊ መደባት ብዝምልከት ኣብ ዝመጽእ ሰሙን ዳግማይ ዝርርብ ክጅምራ ተሰማሚዐን። እዚ ዝተገልጸ ሚኒስትራት ጉዳያት ወጻኢ ኢራን ዓባስ ዒራቕጅን ሚኒስትራት ጉዳያት ወጻኢ ሰለስቲአን ሃገራትን ትማሊ 22 ነሓሰ ድሕሪ ዘካየድዎ ናይ ቴሌፎን ዝርርብ እዩ። እቶም ሚኒስትራት ዝመጽእ 26 ነሓሰ ብደረጃ ምክትል ሚኒስትራት ጉዳያት ወጻኢ ዝርርብ ክጅምር ኣብ ምርድዳእ ከም ዝበጽሑ እውን ተፈሊጡ። ሚኒስተር ጉዳይ ወጻኢ ኢራን ዓባስ ዒራቕጂ ሃገሩ ንሃገራዊ ረብሓታታ ብዝሕሉ መንገዲ ዝርርብ ከተካይድ ድልውቲ ከም ዘላ ብምሕባር፣ ፈረንሳ፣ ጀርመንን ብሪጣንያን ኣብ ልዕሊ ኒክሌሳዊ መደበራት ሃገሩ ዳግማይ ከጽንዕኦ ዝሓስባ ዘለዋ ሃገራዊ እገዳታት ግና ከቢድ ሳዕቤን ከም ዘኸትል ኣጠንቂቑ። ሚኒስትራት ጉዳያት ወጻኢ ፈረንሳ፣ ብሪጣንያን ጀርመንን ብወገኖም፣ ምስ ኒክሌሳዊ መደባት ኢራን ዝተኣሳሰር ጉዳያት ብዲፕሎማስያዊ መንገዲ ንምፍታሕ ዘለዎም ድልውነት ኣረጋጊጾም። ፈረንሳ፣ ብሪጣንያን ጀርመንን ኢራን ብጉዳይ ኒክሌሳዊ መደባታ ክሳብ መወዳእታ ታሕሳስ 2025 ምስ ኣሜሪካ ኣብ ስምምዕ እንተዘይበጺሓ፣ ነቲ ቅድሚ 10 ዓመት ዝተላዕለ እገዳ ዳግማይ ንምጽዳቕ ክሰርሓ ምዃነን ምጥንቃቐን ዝፍለጥ እዩ። እዚ ከምዚ ኢሉ እንከሎ፣ ኢራንን ሩስያን እተን ብE3 ዝፍለጣ ብሪጣንያ፣ ፈረንሳን ጀርመንን ተላዒሉ ዝጸንሐ እገዳታት ባይቶ ጸጥታ ዳግማይ ኣብ ልዕሊ ኢራን ንምጽናዕ ሕጋዊ ይኹን ሞራላዊ ስልጣን ከም ዘይብለን ሓቢረን። ሚኒስተር ጉዳያት ወጻኢ ኢራን ዓባስ ዒራቕጅን ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭን ትማሊ 22 ነሓሰ ኣብ ዘካየድዎ ናይ ቴሌፎን ዝርርብ፣ ኣብ 2015 ኣብ ዝተበጽሐ ኒክሌሳዊ ስምምዕ ዝፈረማ ፈረንሳ፣ ጀርመንን ብሪጣንያን መብጽዐአን ኣብ ምትግባር ከም ዝፈሸላ ወቒሶም። ወተሃደራዊ ዓቕማ ተደልድል ዘላ ህንዲ፣ ኒክሌሳዊ ኣጽዋር ክስከም ዝኽእል ሓድሽ ወለዶ ባሊስቲክ ሚሳይል ከም ዝፈተነት ሓቢራ። እቲ ዝተፈተነ ናይ ማእከላይ ርሕቀት ሚሳይል ክሳብ 5,000 ኪሎ ሜተር ክውንጨፍ ከም ዝኽእል ወተሃደራውያን ክኢላታት እታ ሃገር ገሊጾም። እቲ ፈተነ ንጸጥታ ካልኦት ሃገራት ብኣሉታ ከም ዘይጸሉ ዝሓበሩ ሰብ መዚ ምክልኻል ህንዲ፣ ልኡላውነት ንምውሓስን ግዳማዊ ተጻብኦታት ንምምካትን እወንታዊ ተራ ከም ዝህልዎ ኣረዲኦም። ህንዲ ኣብ ዝሓለፈ ወርሒ ሓምለ እውን ኒክሌሳዊ ኣጽዋር ክስከም ዝኽእል ክልተ ሓጺር ርሕቀት ክሩዝ ሚሳይል ከም ዝፈተነት ዝዝከር እዩ። እቲ ዘመናዊ ኣጽዋር ካብ 350 ክሳብ 900 ኪሎ ሜተር ከም ዝውንጨፍን ዕላምኡ ናይ ምውቃዕ ልዑል ብቕዓት ከም ዘለዎን እዩ ተሓቢሩ። መንግስቲ ህንዲ ኣብ ዝሓለፈ መዓልታት እውን ነፈርቲ ኲናት ንምምዕባል ዘኽእል ናይ 7.6 ቢልዮን ዶላር ውዕል ምስ ሶቭየታውያን ኩባንያታት ከም ዝተፈራረመ ዝዝከር እዩ። ህንዲ ወተሃደራዊ ዓቕማ ንምድንፋዕ ገዚፍ ባጀት ሰሊዓ ትንቀሳቐስ ከም ዘላ ጸብጻባት ይሕብሩ። ዜናታት ንምዝዛም ቀንዲ ኣርእስታቱ። ምምሕዳር ዞባ ማእከል ብዝተፈላለየ ዓውድታት ዘሰልጠኖም 340 ኣባላቱ ኣመሪቑ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣብ ውሸባ ቡቕልን እንስሳን ዘተኮረ ኣስተምህሮ ወዲቡ። ኣብ ዞባ ዓንሰባ ገስጋስ ክረምታዊ ትምህርቲ መዘና ንምድንፋዕ ዘተ ተኻይዱ። ጃፓንን ደቡብ ኮርያን ጸጥታውን ቁጠባውን ዝምድነአን ከደንፍዓ ተሰማሚዐን። ቻይና ልዕሊ 165 ቢልዮን ሜትሮ ኩቦ ዝግመት ዕቑር ጸጋታት ባህርያዊ ጋዝ ከም ዝረኸበት ኣፍሊጣ። ሰራዊት ኒጀር ብዘካየዶ ናይ ኣየር ስርሒት ላዕለዋይ ኣዛዚ ሽበራዊ ጉጅለ ቦኮ ሓራም ከም ዝቐተለ ሓቢሩ። ሓፈሻዊ ዜናታት ተዛዚሙ ኣሎ። ንስለ ምክትታልኩም ኣዚና ነመስግን። ምስ ተረፈ መደባትና ንሓድገኩም። ብወገንና ብሩኽ ምሸት።